ኣገዳሲ ሓበሬታ ንኤርትራውያን ነበርቲ ሰሜን ኣሜሪካን ፈተውቲ ኤርትራን። ሃገራዊ ማሕበር ሓርበኛታት ስንኩላን ኤርትራ ኣብ ታሕሳስ 1994 ካብ ዝምስረት 30 ዓመቱ ኣሕሊፉ ኣሎ። ለንቅነ ድማ መበል 31 ዓመቱ የኽብር ኣሎ። ነዚ ናይ ስንኩላንና ተወፋይነትን ቃልስን ንናጽነትን ልኡላውነትን ሃገር ክብሪ ንምሃብን ንስንኩላን ሓርበኛታትና ንምምስጋንን ዓቢ ናይ ድራርን መዘናግዕን መደብ ኣዳሊና ኣለና። ኣብዚ እንገብሮ ናይ ምዝንጋዕን ድራርን ምሸት ምሳና ከተምስዩ ብዓቢ ኣኽብሮት ንዕድመኩም። ዕለት ቀዳም 6 ታሕሳስ 2025፣ ሰዓት 7 ምሸት። ቦታ ኣብ ማሕበረ ኮም ኤርትራ። ኣድራሻ 955 W Grand Avenue፣ ኦክላንድ፣ ካሊፎርኒያ 94607። ብደሓን ምጹ።